ናይ ለማዓንቲ በዓልቲ ዛንታና ትዕግስቲ ትበሃል። ናይ 12 ኤ ክፍሊ ተምሃሮ። ናይ ጂኦግራፊ መምህር ናብ ካሊእ ቦታ ቅያር ረኺቡ ብምኻዱ ሓድሽ መምህር ክትመጽእ ምዃና ኩሉ ተምሃራይ ሰሚዑ ነይሩ። እቲ መዓልቲ ሶኒ ነበረ። ሓንቲ ኣብ ሰላሳታት ዕድመ ትርከብ ይኹን ደኣ እምበር ኣመና ምልክዕቲ ዝኾነት፣ ብጣዕሚ ጽቡቕ ሰውነት ዝነበራ፣ ክሳብ ብርካ ዝወረደ ጽቡቕ ሓጺር ጉርዲ ጌራ ናብ 12 ኤ ክፍሊ ብምእታው "ሰላም ተምሃሮ" ኢላ ኣተወት። ልክዕ ናብቲ ክፍሊ ኣትያ፣ "ትዕግስቲ ይበሃል፣ ካብ ለማዓንቲ ጀሚረ ናይ ጂኦግራፊ መምህርኩም ኣነ እየ" በለት። እንትትዛረብ ዘረባኣ ሓጺርን ግልጽን እንትኸውን፣ ንሰባት ናይ ምእማን ባህሪ ከም ዘለዋ ተፍልጥ እያ። ሽማ ኣፋሊጣቶም፣ ኩሎም ካብ ወንበሮም እናተስኡ ሽሞም ከፋልጡ ጀመሩ። ናትናኤል ሽሙ ከፋልጥ ምስ ተስአ፣ ትዕግስቲ ንኹሎም ተምሃሮ ብትርእየሉ ዓይኒ ኣይኮነትን ንናትናኤል ትሪኦ ዝነበረት። በዚ ኩነታት ኩሎም ተምሃሮ ሽሞም ኣፋሊጦማ። ድሕርዚ ኩሎም ተምሃሮ ዝደለይዎ ሕቶ እንተ ደኣ ሃልይዎም ብግልጽነት ክሓትዋ ከም ዝኽእሉ ብምርዳእ፣ ትምህርቶም ብቐጻሊ ክፍሊ ከም ዝጅምሩ ተዛሪባቶም ካብቲ ክፍሊ ወጸት። ልክዕ ምስ ወጸት እቶም ተምሃሮ ስለታ መምህር ጽባቐ ክዛረቡ ጀመሩ። ትዕግስቲ ዓርሳ እትሕሉን ስፖርቲ ምስራሕ እተዝውትር፣ ብጣዕሚ ምልክዕቲ ትበሃልን ጽቡቕ ቅርጺ ሰውነት ዘለዋ ጓል እያ። ሕዚ ትነብር ንበይና ዋላ እንተኾነት፣ ቅድሚ ሕዚ ግና ናይ 6 ዓመት ኣፍቃሪኣ ቢንያም ምስኡ ብሓደ ትነብር ነይራ። ትዕግስትን ቢንያምን ብጣዕሚ ዝፋቐሩን ሰብ ኩሉ ዝፈትዎምን ፍቑራት እዮም ነይሮም። ግና ብዝነበሮም ናይ ሃይማኖት ፍልልይ ናይ ቢንያም ስድራ ነዚ ነገር ክቕበልዎ ኣይከኣሉን። በዚ ምኽንያት ድማ ተፈላልዮም። ትዕግስቲ ድሕሪ እዚ ካሊእ ወዲ ክተፍቅር ኣይከኣለትን። ካብዚ እቲ ዝበኣሰ ድማ ቢንያም ስድርኡ ዘምጽሉ ተመርዕዩ ምስ ሰምዐት ብጣዕሚ ተጎዲኣ ነይራ። ንናትናኤል ምስ ረኣየቶ ግና ዘፍቀረቶ ትመስል። ናትናኤል ቀይሕን ብስፖርት ዝጠንከረ ሙሉእ ሰውነት፣ ደስ ዘብል ምዕሩግ ወዲ፣ ዓበይቲ የዒንቲ ዘለዎን በዓል ተሪር ኣፍንጫን ኣብ 18 19 ዕድመ ዝርከብ ወዲ እዩ። ትዕግስቲ ጂኦግራፊ ምምሃር ጀሚራ እያ። ብጣዕሚ ንፍዕቲ እትበሃልን ናይ ምርዳእ ተኽእሎኣ ዝለዓለ ስለ ዝነበረ ብተምሃሮኣ ንኽትፍቶ ግዜ ወሰደላን። ናትናኤል ድማ ምስ ደቂ ኣንስትዮ ዘይቀራረብ፣ ብትምህርቱ ድማ ማእኸላይ ስለ ዝኾነ ዝበለጸ ተቐራሪቦም። ትዕግስቲ ናይ ናትናኤል ደቂ ኣንስትዮ ዘይምቅርራቡ ነቲ ናይ ቀደም ኣፍቃሪኣ ንኽትዝክር ገይርዋ እዩ። ብሕልማ ንናትናኤል ክትሪኦ ጀመረት። ትዕግስቲ ንናትናኤል ኣፍቂራቶ፣ ግና ፍቕሪ ዝሓዛ ገና ኣብ ዓሰርተታት ዕድመ ዝርከብ ህፃን ምዃኑ እንትትሓስብ ብባዕላ ክትሓፍር ጀሚራ። ብዙሕ ግዘ እዚ ስምዒታ ክትሓብእ ዋላ እንተፈተነት፣ ሓደ መዓልቲ ግና ነዚ ነገር ክትሓብኦ ከቢድዋ ኣይከኣለትን። ሓሙስ መዓልቲ ከምቲ ተለመደ ተምሃሮ ኣምሂራ ቅድሚ ምውፃኣ፣ "ናትናኤል፣ ሓደ ግዘ ምሳይ ናብ ቤት ፅሕፈት ንዓ" ክትብል ተዛሪባቶ። ንሱ እውን ሕራይ ኢሉ ተኸቲልዋ ኸደ። ካልኦት መማህርቱ ንምንታይ ንናቲ ከም ዝደለየቶ ክፈልጡ ሓጸጹ። ኣብቲ ቤት ጽሕፈት ምስ በጽሑ ከፍ በል በለቶ እሞ ተዛረቦ ግና ጨነቓ። ግና ስለ ህይወታ ክትዛረቦ ጀመረት። ናቲ እዚ ኩሉ ነገር ንምንታይ ከም እትዛረቦ ዘላ ክፈልጥ ኣይከኣለን። እንታይ ከም ትብሎ ጠፊእዋ። "ናቲ፣ ዲሽ ምስራሕ ትኽእል ኢኻ ሓቀይ?" በለቶ። እወ ንኽብላ እናደለየት። ናቲ እውን እዚ ኩነታታ ስለ ዝተረድኦ እወ በላ እሞ፣ በል ስልክኻ ሃበኒ እሞ ትምህርቲ ምስ ተፈደስካ ገዛ መጺኻ ዲሸይ ተዕርየለይ በለቶ። ስልኪ ቁጽራ ሃበቶ። ልክዕ ምስ ተፈደሱ ሚስኮል ገይሩላ ስለ ዝነበረ ደዊላትሉ። ገዛ በጺሐ ናባኺ ክመጽእ እየ፣ ቅድም ግን ናብ ገዛ ክኸይድ ኣለኒ በላ። ንሳ እውን ሕራይ በቃ ክጽበየካ እየ ኢላ መለሰትሉ። ገዝኣ ኣትያ ፊልም እናረኣየት ኣብ ዝነበረትሉ ሰዓት ናቲ ደዊሉላ። ገዝኣ ጠቂማቶ ናብ መንደራ ኸደ። ኣብቲ መንደር ምስ በጽሐ መሊሱ ደዊሉ። ንሳ እውን ወጺኣ ተቐቢላቶ ናብ ገዛ ተታሒዞም ኣተዉ። ንሳ ትነብረሉ መረባ ጸቢብን ሰለስተ ክፍልታት ዘለዎን ነበረ። ኣብቲ መረባ ብዘይካ ንሳ ካሊእ ዝተኻረየ ኣይነበረን። ናብቲ ገዛ ምስ ኣተዉ ኮፍ ንኽብል ተዛሪባ ለስላሳ ቀሪባትሉ። ግና ናቲ ኣፍቃሪት ዶ ኣለትካ ክትብል ብድፍረት ሓተተቶ። በዚ ሕቶኣ ናቲ ተደናገጸ። ናቲ እውን ብስክፍታ ከም ዘይብሉ ተዛረባ። ኣነ እውን ከም እትርእየኒ ዘለኻ ንበይነይ እየ ዝነብር ኢላቶ። በል ተጻወት፣ ሰውነተይ ተሓጺበ ክመጽእ እየ ኢላቶ ናብ ውሽጢ ኣተወት። ድሕሪ ቁሩብ ደቃይቕ ምስ ተመለሰት ሕምብርታ ዘርኢ ናይ ላዕልን ሓጺር ቁምጣን ተኸዲና ተመለሰት። ናቲ እዚ ምስ ረኣየ ድንብርብር በለ። በቲ ዝረኣዮ በቲ ኣከዳድናኣ እውን ተሰከፈ። ኣብዚ ሰዓት ናብ ሶፋ ኸይዳ ትዕግስቲ ክትበኪ ጀመረት። ናቲ እዚ ምስ ረኣየ ዝገብሮ ጨነቆ። ናብቲ ከፍ ዝበለቶ ሶፋ ኸይዱ ምስኣ ከፍ ድሕሪ ምባሉ፣ "እንታይ ኮይንኪ ትጂ?" ኢሉ ሓቆፋ። ኣብ ኣዒንታ ዝነበረ ንብዓት ጸሪጉ ቀስ ኢሉ ናብ ከንፈራ ተጸጊዑ ከንፈራ ክስዕማ ጀመረ። ንሳ እውን ኣብዚ ግዘ ከንፈሩ ምስዓም ቀጸለት። ናይ ስሪኡ መፍቱሕ እናፈትሐት ናብ ስምዒት ኣተዉ። ክልቲኦም ናብ ዝለዓለ ስምዒት በጽሑ። ኣብቲ ሶፋ እውን ርክብ ፈጸሙ። ድሕሪ እዚ ዝነበራ ፍቕሪ ብግልጺ ተዛሪባቶ። ምስ ናይ ቀደም ኣፍቃሪኣ እውን ስለ ዝመሳሰል ስምዒታ ክትቆጻጸር ከም ዘይከኣለት ተዛሪባቶ። ንሱ እውን ሓዘነላ። ንናትናኤል ብደቂ ኣንስትዮ ምፍቃር ሓድሽ ነገር ኣይኮነን። ክሳብ ሎሚ ብብዙሓት ደቂ ኣንስትዮ ተፈቒሩ ይፈልጥ እዩ። ይኹን ደኣ እምበር ምስ ሓንቲ ጓል ጥራሕ እዩ ናይ ፍቕሪ ርክብ ጀሚሩ ዝፈልጥ። ናትናኤልን ትዕግስትን ብሓደ እንተዋግዑ ምንም ዓይነት ናይ ዕድመ ፍልልይ ዘለዎም ኣይመስሉን። ብጣዕሚ ተፋትዮም። በዚ ቅርርቦም ናቲ እውን ሕጉስ ከም ዝኾነ ኣብ ኣዒንቱ የፍልጥ ነይሩ። እንትትዛረብ ኣፍጢጡ ይሪኣ። ናቲ ጾታዊ ርክብ እንትፍጽም እዚ ካልኣይ ግዜኡ ነበረ። እዚ ርክቡ ግና ንናቲ ዝተፈለየ እዩ። ትዕግስቲ ካብኡ ዝሓሸ ፍልጠት ስለ ዘለዋ ብደንቢ ጌራ ክተዕግቦ ከም እትኽእል ይሓስብ ነይሩ። ካብ ትምህርቲ ወጺኦም ንገዛ እንዳ ቲጂ እናኸዱ ጾታዊ ርክብ ምፍጻሞም ቀጸሉ። ትዕግስቲ ምስኡ እንትትኮን ምስ መዘናኣ እምበር ምስ ምንኣሳ ዘላ ኮይኑ ኣይስምዓን። ምኽንያቱ ካብ ካልኦት መማህርቱ ብዝበለጸ መስተውዓልን ንፉዕን ዝኾነ ወዲ እዩ። መማህርቱ ንናቲ ትዕግስቲ ንናቲ ብትሪኦ ኣረኣእያ ክጠራጠሩ ጀመሩ። ንናትናኤል ዋላ እንተጠየቕዎ ምንም ዓይነት መልሲ ክምልሰሎም ኣይከኣለን። ንናቲ ትዕግስቲ ዝተፈለየት ሰብ ነበረት። ምኽንያቱ ንሱ ኣብ ካልኦት ደቂ ኣንስትዮ ዝሰኣኖ ነገር ኣብኣ ረኺብዎ እዩ። ንትዕግስቲ ከም መምህሩ ዘይኮነ ከም ኣፍቃሪቱ ክሪኣ ጀመረ። ቫላንታይን ኮይኑ ስለ ዝነበረ ናቲ ጸጉሩ ተቐምቂሙ ጽቡቕ ኮይኑ ናብ ቤት ትምህርቲ መጸ። ናይ ጂኦግራፊ ክፍሊ በጺሑ ትዕግስቲ ቀይሕ ጽቡቕ ክዳን ተኸዲና መጺኣ። ትምህርታ ወዲኣ ምስ ወጸት ናቲ ተኸቲልዋ ካብ ክፍሊ ወጸ። ንናቲ መሓዙቱ ናይ ትዕግስትን ናይ ናትን ርክብ ጥርጣረ ስለ ዝሓደሮም ከረጋግጹ ኢሎም ተሓቢኦም ተኸተልዎ። "ቲጂ" በለ ናቲ ቀስ ብዝበለ ድምጺ። "ናተይ፣ ደሓን ዲኻ?" ክትብል መለሰትሉ። "ናፊቕክኒ" በላ እሞ ንሳ እውን፣ "ምሸት ክንራኸብ እንዲና፣ ሕዚ ንዝርእየና ሰብ ጽቡቕ ኣይኮነን" ኢላቶ። ናቲ ግን በዚ ዘረባኣ ኾረየ። እዚ ምስ ኣስተውዐለት፣ "ሕራይ እሺ ተኸተለኒ" ኢላ ናብ ቤት ጽሕፈታ ኸዱ። ኣብ ቤት ጽሕፈታ ምዕጉርቱ ስዒማ፣ "ጸኒሕና ጽቡቕ ግዘ ነሕልፍ ኢና" ኢላ ምስ መለሰትሉ፣ ንሱ ግን ናብ ከንፈራ ተጸግዐ። ከንፈራ እናሰዓመ ድማ፣ "የፍቅረኪ ቲጂ" ክብል ተዛረባ። "ኣነ እውን" ኢላቶ። ክሰዓዓሙ ጀመሩ። ናቲ ኣብዚ ሰዓት ኢዱ ናብ መዓኮራ ሰዲዱ ክነኻኽኣ ጀመረ። እዚ ኩሉ እንትኾን ክልቲኦም እቲ ዝተኸፈተ መሽኮት ኣየስተውዐልዎን። ኣብዚ ሰዓት መሓዙቱን መማህርቱን ናይ ናቲ ክልተ ቆልዑት ነቲ መሽኮት ኳሕኩሕዎ። ኣብዚ ሰዓት ናትን ቲጂን ኣመና ሰንበዱ። ቪድዮ ይቐርጹ ስለ ዝነበሩ ነቲ ቪድዮ ናብ ኩሉ ሰብ በተንዎ። እዚ ዝረኣየ ናይቲ ቤት ትምህርቲ ዳይሬክተር ንመምህር ቲጂ ካብ ቤት ትምህርቲ ኣባረራ። ወለዲ ናቲ ድማ ቆልዓ ብምብዕላግ ኢሎም ክኸስዋ ወሰኑ። ናቲ ግና ባዕሉ ደልዩ ዝገበሮ ከም ዝኾነን ተኸሲሶማ ግና ዓርሱ ከም ዘጥፍእ ተዛሪቡ ንኸይኸስዋ ገበረ። ናቲ ካብ ቤት ትምህርቲ ተባሪሩ ወለዱ ናብ ሓትንኡ ናብ ገጠር ንክኸይድ ገይሮም ቀጽዕዎ። ንናቲ ካብ ትዕግስቲ ምፍላይ ከም ሞት እዩ ነይሩ። ኣመና ኸበዶ። ናብ ባዕሉ ንኽምለስ ኣዋርሕ ወሲዱሉ። ዋላ ሕዚ እንተኾነ ግና ተስፋ ኣይቆረጸን። ድሕሪ እዚ ኩሉ ነገር ትዕግስቲ ናብ ዓዳ ኸይዳ ቡቲክ ከፊታ ክትሰርሕ ጀመረት። ናቲ ናይ ትዕግስቲ ዘለቶ ቦታ ኣጻርዩ ብኣካል ረኸባ። ሕዚ እውን ዝበለጸ ርክቦም ኣጠንከርዎ። ሕዚ ጓል 30 ዓመት ትዕግስትን ወዲ 19 ዓመት ናትን ፍቕሮም ቀጸለ። ሕዚ ናቲ ትምህርቱ ገዲፉ ምስ ትዕግስቲ ምንባር ጀሚሩ።